እንተዘየኽበረትካ፣ ሓደ መዓልቲ ገዲፍካያ ከም ትኸይድ ኣጸቢቓ እያ ትፈልጥ። ልብና ይነግረና እዩ። ንስኹም ንባዕልኹም ትፈልጥዎ ኢኹም። ዘፍቀረትካ ጓል ከመይ ከም ትጥንቀቐልካ ትፈልጥ ኢኻ። ምጥንቃቕ ማለት ድማ ንሓደ ዘፍቀርናዮ ወዲ ምኽባር ማለት እዩ። ክብሪ ዘይትህበካ እንተኾይና፣ ክብሪ ትህበካ ከም ዘየላ ይስምዓካ እንተሎ፣ እንታይ ትገብር ኣለኻ ምስኣ? እንተ ደኣ ናይ ብሓቂ ከምኡ ይስምዓካ ኣሎ፣ እስከ እንታይ ኢኻ ትጥቀም ዘለኻ? ይርደኣኒ እዩ፣ ልብኻ ሙሉእ ብሙሉእ ተወሲዱ ብፍቕሪ ዓዊርካ ክትከውን ትኽእል ኢኻ። ግን እንታይ ኢኻ ክትገብር ዳሕራይ? እቲ ፍቕሪ እንዳነፈሰልካ ምስ ከደ፣ የዒንትኻ እንዳበረሀ፣ ልብኻ ናብ ስምዒትካ ምስ ተመልሰ፣ ሽዕኡ እዚ ኩሉ ብኸንቱ ምስኣ ዘሕለፍካዮ ግዜኸ ተመሊስካ ትረኽቦ ዶ? ይፈትወካ እየ ስለ ዝበለትካ ጥራይ ዘጥፋእካዮ ግዜ ኣየጥፋእካዮን ማለት ኣይኮነን። ምኽንያቱ ካብ ኩሉ ፍቕራዊ ርክብ ቀንዲ ኣገዳሲ ኮይኑ፣ ንሓደ ፍቕራዊ ርክብ ተቖጻጺሩ ዘንብሮ ክብረት ዝበሃል ነገር እዩ። እመኑ ኣይትእመኑ ካብ ፍቕሪ ንላዕሊ እዩ። ሎሚ ስምዒታዊ ዝገብረካ ንስምዒትካ ኣይትስማዕ። ካብ ኣፍቃሪትካ ዝወሃበካ ክብሪ ኣቕልበሉ፣ እቲ ዝግብኣኒ ክብሪ እንዳሃበትኒ ድያ በል። እንተ ደኣ ከም ዘይተኽብረካ ይፍለጠካ ኣሎ፣ ካብ ርእይቶኣ እዩ ዝጅምር። ነቲ ተኸዲንካዮ ዝመጻኻ ክዳን ትንዕቆ እያ። ነቲ ተዕልሎ ዕላል ተናሽዎ እያ። ምሳኻ ኮፍ ኢላ ብዛዕባ ካልኦት ኣወዳት እያ ተዕልለካ። ሓደ ሓደ ግዜ እውን ምስ ካልእ ወዲ ክትጠማመት ትሪኣ ኢኻ። እዚ ኩሉ እንዳረኣኻ ምስኣ ምንባር እንተመሪጽካ፣ ገለ ጸገም እውን ከይህልወካ ንባዕልኻ ተጠራጥር ኢኻ። ክብረት ክትህበካ ፍቓደኛ ተዘይኮነት፣ ትፈትወኒ እያ ተፍቅረኒ እያ ኢልካ ኣይትሕሰብ። በዓልቲ ቤትካ ዋላ ትኹን ኣብ ዝተወሰነ ግዜ ዓቢ ፍልልይ ፈጢርኩም ብቐሊሉ ዘይሕከም ኣብ ጸገም ክትኣትዉ ኢኹም። ንሳ ሓንቲ ቃል ምስ ትዛረብ፣ ንስኻ ድማ ካብኡ ዝዓቢ ወሲኽካ፣ ብፍላይ ንዓኣ ዘዋረድካ ይመስለካ። ሕማቕ ዘረባ ክትዛረብ ትጅምር ማለት እዩ። ንገዛእ ርእስኻ እውን ክብረት እንዳኻላእካያ ኢኻ ትመጽእ። ኣብ ከምዚ ከይበጻሕኩም ደው ከተብልዎ እዩ ዘለኩም። ነጊረኩም ነይረ እየ። ሓንቲ ጓል ካብ ትበካ ርእይቶ ጀሚሩ፣ ነቲ ንስኻ ትዛረቦ ዘረባ ካብ ምንእኣስ ጀሚሩ፣ ምሳኻ ኮፍ ኢላ ብዛዕባ ካልኦት ኣወዳት ምዕላል ጀሚሩ፣ ኣባኻ ዘለዋ ክብሪ ከተምስል ትኽእል እያ። ንስኻ ድማ ምርኣይ ግዴታኻ እዩ። ክብሪ ዘይትበካ እንተኾይና መንገድኻ ምቕያር እዩ ዘለካ። ሳልሳይ፣ ብፍጹም ክትኣምና ዘይብልካ ጓል ቀዳምነት ዘይትበካ እንተኾይኑ እዩ። የፍቅረካ እየ፣ ይፈትወካ እየ እንዳበለት ግን ካብ መሓዙታ ከማን ዘይተቐድመካ እንተኾይና፣ ሓወይ፣ እዚኣ ኣይትፈትወካን እያ። ካልእ ነገር ኣለዋ ናባኻ መቕረቢኣ። ወይ ብፍቕራ ከም ዝተሰዓርካ ተረዲእዋ ኣሎ ማለት እዩ። ስለዚ ትጥቀመልካ እያ ዘላ እምበር ከምቲ ትብሎ ፈትያትካ ኣይኮነትን። ንሕና ደቂ ኣንስትዮ ብተፈጥሮ ዝፈተናዮም ሰባት ካብ ገዛእ ርእስና ንላዕሊ ኢና ነቐድሞም። ጌጋ ምዃኑ ዋላ እንተፈለጥና ስምዒትና ግን ይስዕረና እዩ። ዋላ ሓደ ክንገብር ኣይንኽእልን ኢና። ብጣዕሚ ዝፈተወትካ ጓል ኣብቲ ዘድልየካ ሰዓት ኣብ ጎንኻ እያ ደው ትብል። ኣብ ህይወታ ሓድሽ ነገር ተተፈጢሩ ድማ ካብ ካልእ ሰብ ኣይትሰምዖን ኢኻ። መጀመርያ ትሰምዖ ንስኻ ኢኻ። ሓድሽ ይኹን ኣረጊት ይኹን ብሓፈሻ ኣብ ህይወታ ዝኾነ ነገር ምስ ዝፍጠር መጀመርያ ትፈልጦ ንስኻ ኢኻ። ብንኣሽቱ ነገራት ክትመዝና ትኽእል ኢኻ። ቆጸራ ንግበር ምስ ትብላ፣ ኖ ሎማዓንቲ ይጥዕመንን እዩ፣ ምስ መሓዙተይ ቆጸራ ኣለኒ ትብለካ እንተኾይና ክትዕዘባ እዩ ዘለካ። ቀዳምነት ትሰርዓኒ ኣላ ዶ ወይስ ኣይትሰርዓንን ዝብል ሕቶ ምምላስ ኣለካ። እዚ ድዩ ዝግብኣኒ ምስኣ ምዃነይ? እንታይ እዩ ጥቕሙ? ሓንቲ ዘፍቀረት ጓል ግን ካብ ኣዲኣን ኣቦኣን እያ ተቐድመካ። ሓንቲ ጓል ስለ ዘፍቀርካ ብኣፋ የፍቅረካ እየ ስለ ዝበለትካ ጥራይ ከይትኣምና። ኣብ ተግባራታ ኣቕልብ። ኣብ ዝኾነ ይኹን ግዜ ቀዳምነት እንተዘይሃበትካ ኩሉ ትብለካ ሓሶት እዩ። ካባኻ ትደልዮ ካልእ ነገር ስለ ዘሎ እዩ። ራብዓይ፣ እንተዘይትድግፈካ ኮይና እዩ። ብፍጹም ብኣፋ ይፈትወካ እየ ስለ ዝበለትካ ሓቂ ከይመስለካ። ሓቂ ምዝራብ እንተ ደኣ ፈቲና ኣብ ዝኾነ ይኹን ትገብሮ ነገር ክትድግፈካ እያ ትደሊ። ስለዚ ትፈትወካ ጓል ደልያ ደልያ ሳፖርት ክትገብረካ እያ ትመጽእ። ገንዘብ እንተለዋ ብገንዘባ፣ እንተ ፈትያ ክትድግፈካ ትፈቱ እያ። ስለዚ ናይ ሓንቲ ዘፍቀረት ጓል ምልክት ደጋፊት ምዃን እዩ። ኣብ ህይወት ወዲ ተባዕታይ ዓቢ ግደ ዝጻወታ ዝድግፋ መጻምድቲ እየን። ብምሉእ ዓቕማ ብፍልጠት ይኹን ብጉልበት ብኹሉ ነገር ንዓኻ ንምድጋፍ ዘይትገብሮ ነገር የለን። ዝኾነ ሕልሚ ተለካ እሞ ኸኣ ምስ ትነግራ ኔጋቲቭ ሓሳብ ኣይትበካን እያ። እንታይ ደኣ ነቲ ትፈትዎ ነገር ንኽትገብር እያ ትድግፈካ። ወይ ድማ ንድሕሪት ኣይትጎተካን እያ። ሓጎስካ ዝወስድ ነገር ኣይኮነትን ትገብር። ኩሉ ግዜ ማለት እዩ ብዛዕባ ሓጎስ ዝህቡኻ ነገራት እያ ትሓስብ። ኣብ ዓቢ ቦታ መታን ክትበጽሕ፣ ኣብ ጥዑይ ቦታ መታን ክትርከብ፣ ጥዑይ ዝተስተኻኸለ ሰብ ንኽትከውን እያ ትጽዕር። ከምዚታት ዓይነት ደገፍ ዘይትህብ፣ ብዛዕባኻ እንታይ ትገብር፣ ኣብ ምንታይ ትኣቱ ዘይግድሳ ጓል ኣብ ልባ የለኻን ማለት እዩ። ወዲእካ ኣለኻ፣ ዋጋ ዘይብሉ ርክብ እዩ። ወላ ሓደ ስምዒት እውን የብላን። ሓምሻይ፣ ነቲ ትህባ ነገር ተመሊሳ ተዘይሃበትካ እዩ። ብኣፋ ይፈትወካ እንተበለትካ ትፈትወካ ማለት ኣይኮነን። ከምቲ መጀመርያ ዘልዓልክዎ፣ እዚ ተፈጥሮና እዩ። ንዝሃበና ኣብዚሕና ኣራቢሕና ኢና ንመልሰሉ። ሓንቲ ጓል ኣንስተይቲ ካብ ውላድ ጀሚራ እያ ንሓደ ወዲ ተባዕታይ ትህቦ። ገንዘብ እንተሂብካያ፣ ኣብ ገዛኻ ጥዑም መግቢ ሰሪሓ እያ ትህበካ። እንተ ትፈትወካ ኮይና፣ ብዙሕ ነገራት እያ ትገብር። ነዚ ብተግባር እያ ድማ ተርእየካ። ካልእ ምዝርዛር ከማን ኣየድልይን እዩ። እዚ ኣብ ላዕሊ ዝጠቐስናዮ ኣርባዕተ ነጥብታት ንስኻ እንዳሃብካያ፣ ንሳ ተዘይመለሰትልካ እንታይ እንዳገበርካ ኢኻ? ብኣፋ ይፈትወካ እየ ስለ ዝበለትካ ጥራይ ምስኣ ንምንባር ወሲንካ ኣለኻ? ገዛእ ርእስኻ ሕተት። እዚ እዩ ድማ ዝግብኣኒ ኢልካ ኣኽቢርካያ ተዘይኣኽቢራትካ፣ ቀዳምነት ሂብካያ ቀዳምነት ተዘይሂባትካ፣ ኣብዚ እንታይ እንዳገበርካ ኢኻ ዘለኻ? ግዜኻ ሙሉእ ብሙሉእ እንዳሃብካያ፣ ንሳ ግዜኣ እንተዘይሂባትካ፣ ንስኻ እንታይ እንዳገበርካ ኢኻ? ደጊፍካያ ዘይትድግፈካ እንተኾይና፣ እንታይ እንዳተጸበኻ ኢኻ? እስኪ ንገዛእ ርእስኻ ሕተት። እዚኦም ዘልዓልናዮም ኣርባዕተ ነገራት ሂብካያ፣ እንተ ተመሊሳ ዘይትህበካ ኮይና፣ ካብዚኦም ሓደ ከማን እንተ ኣጉዲላ፣ ክትዛረብ ክትክእል ኣለካ። እቲ ትነግራ ነገር ተቐቢላ እንተ ዘይተዓረየት፣ ለውጢ ተዘይርኢኻላ፣ ናይ ሓሶት ምኽንያታት ተጠቂማ፣ ከምዚ ስለ ዝኾነ፣ ከምዚ ስለ ዝተፈጥረ እንዳበለት እፈትወካ እየ እንተ ትብለካ ኮይና፣ ከይትኣምና። ከምዚታት ዓይነት ነገራት ደው ኣብል። ንዓይ ዝግብኣኒ ክብሪ ካልእ እዩ በል።